ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻሊእ ቪድዮ መጺአክን ኣለኹ። ባዝ ኤንድ ባዲ ወርክስን ቪክቶሪያ ሴክሬት ፒንክን ከይደ ነይረ። ብጣዕሚ ኣብዚ ሕጂ ግዜ ብጣዕሚ እዩ ሴል ዘሎ ማለት እዩ። Buy two get two free, buy three get three free። በቃ ከምዚታት ክኸውን ከሎ ኢኻ ትደልየካ ነገር ትገዝኦ ማለት እዩ። ሓደ ሓደ ጽቡቕ ጽቡቕ ዝበልክዎ ነገራት ገዚአ ኣለኹ፣ ከርእየክን እየ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ እንድሕር ዘይገበርክን ሳብስክራይብ ግበራ ፕሊስ። ሕጂ እንዳረኣኽንኦ ከለኽን ሳብስክራይብ ግበራ፣ ላይክ ከኣ ግበራ። ብጣዕሚ እየ ዝፈትወክን። ሕጂ ክጅምሮ እየ። እዚ ካብ ባዝ ኤንድ ባዲ ወርክስ እዚ ጨናታት ማለት እዩ፣ ሎሽንን ጨናን ኣሎ። Buy three get three እዩ ነይሩ ማለት እዩ። ኣብዚ ሕጂ ግዜ ኢኻ ትገዝኦ፣ ድሓር ስታርት ትገብሮ ማለት እዩ። ድሓር ብፍላይ ኩፖን እንተለካ ከኣኒ በቃ ካብ መጠን ንላዕሊ ጽቡቕ ዲል ስለ ዘሎ ንዓመትና ስታክ ንገብር ማለት እዩ። ከምዚታት ንፈትዎ ንፈትዎ ነገር ዋላ ንክሪስማስ ጊፍት እንድሕር ክንህብ ደሊና ከኣኒ ኣብዚ ሕጂ ግዜ ንገዝኦ ማለት እዩ። ብጣዕሚ ጽቡቕ ዲል ስለ ዝነበረ ገዚአ ኣለኹ። ቪክቶሪያ ሴክሬት ከኣ ከይደ፣ ባዲ ኬር ኣለኒ ብዙ ሓደ ሓደ፣ ኣብዚ ከኣ ሓደ ሓደ ክዳውንቲ ኣለኒ ማለት እዩ። ከምቲ ዝበልኩኽን እዚ ፒንክ ቪክቶሪያ ሴክሬትን ብጣዕሚ እየ ዝፈቱ። ኩሉ ግዜ ከኣ ኩፖን ኣለኒ መብዛሕትኡ ግዜ ናቶም ማለት እዩ። ከም ዝደልየኒ ነገር ሴል ክኸውን ከሎ በስቲ ኩፖን በቃ ካብ መጠን ንላዕሊ ጽቡቕ ዲል ስለ ዝኾነ በቃ ከምኡ ገይረ ገዝእ ማለት እዩ። ሕጂ ክንጅምሮ ኢና። መጀመርያ በዚ ናይ ባዝ ኤንድ ባዲ ወርክስ ክንጅምር ኢና። Buy three get three ነይሩ። ብጣዕሚ እየ ዝፈትዎ ነገር ገዚአ መፂአ ማለት እዩ። ጥዒመዮ መብዛሕትኡ ሕጂ፣ ዋላ ሕጂ እንታይ ይገብር ኣነ፣ ጽቡቕ ጽቡቕ ጨናታት ኢለ ጉግል እገብር ምሽ፣ ደሓር ኣብቲ ስቶር ከይደ ንዑ ስክሪንሻት ገይረ ወይ ገለ መጀመርያ ነቲ ሰብ ሪኮመንድ ዝገበሮ ጨንዎ እንድሕር ፈትየዮ ፒክ ገብሮ፣ እንድሕር ዘይፈተኽዎ ከዓ ሰብ ነናቱ ቴስት ስለ ዘለዎ ማለት እዩ። ሕጂ እዚ ከምኡ ፒክ ገይረ መፅአ ማለት እዩ። መጀመርያ እዚኣ ኢንቱ ዘ ናይት ድብል ማለት እዩ። እዚኣ ኢንቱ ዘ ናይት ትብል፣ ኦ ማይ ጋድ፣ ክትጥዕም መዓት እያ ጨና እዚኣ። በቃ ካብ መጠን ንላዕሊ ጥዕምቲ እያ ጨናኣ። ኣብኡ ኮይነ ፈቲነዮ፣ ብጣዕሚ ደስ ዝብለካ ማለት እዩ። ክልቲኡ ስታይ ትገብሮ ማለት እዩ። ክልቲኡ ብሓንሳብ ጌርካ እዚኣ ካብ መጠን ንላዕሊ፣ በቃ ካብ መጠን ንላዕሊ ጥዕምቲ እያ። በቃ እዚኣ ሒዘ መፅአ ማለት እዩ። እዚ ሎሽን ከምዚ ኢዚ ማለት ክተውፅኦ ከለካ ቀለልካ፣ እቲ ሓደ ከምዚ ከፊትካ ገለ ክስታይ ትገብሮ እሱ ኣለኒ። ከምኡ ግን ኢዚ ኮነለይ እዚ ማለት እዩ። እዚ ከምዚ ኣፉ እየ ገዚአ ማለት እዩ። ክፍት ኣቢልካ ከምዚ ጌርካ ጸቕጥ ኣቢልካ ትጥቀመሉ ማለት እዩ። እዚኣ ጥዕመያ፣ ካብ መጠን ንላዕሊ ጥዕምቲ ጨና እያ እዚኣ። ሕጂ ድሕር ክትገዝኣ ደሊኽን ማለት እዩ፣ እዚ ኮሌክሽንክን ከምዚ ድሕር ትፈትዋ ኮንክን ጨና ኣብ ከምዚ ክኸውን ከሎ ገዚእኻ ተቐምጦ ማለት እዩ። ድሓር ዓመት ሙሉእ ዋላ 2 ዓመት ትጥቀመሉ ማለት እዩ። ካልእ ከዓኒ እዚኣ ዊንተር ቤሪ ከዓ፣ እዚኣ ከዓኒ በቃ ካብ መጠን ንላዕሊ ዊንተር ቤሪ። እዚ ቤሪ ገለ ዝብል ሲ ቀደም ደሓን እየ ነይረ፣ ሕጂ ግን በቃ ካብ መጠን ንላዕሊ ጥዑም ማለት እዩ። ምሳይ ዝሰርሓ ከዓ ኣለዋ ማለት ደቂ እዛ ዓዲ ከዓኒ በቃ ጥዑም ጨንዋ ምሽ፣ እንታይ እያ ተለኺኽን ዘለኺ ንብለን፣ ወይ ሰ እንታይ ተለኺኽን ዘለኺ ገለ ብላን። ደሓር እዚ ካብኣተን ክስታይ ገይረ ከዓኒ ድሕር ዝፈትዎ ኮይኑ ከዓኒ ይገዝእ ማለት እዩ። እዚኣ ሕጂ እዛ ዊንተር ቤሪ ትብል ማለት እዩ። እዚኣ ዊንተር ቤሪ ትብል፣ ዊንተር ቤሪ ወንደር ትብል ማለት እዩ። እዚኣ ካብ መጠን ንላዕሊ በቃ ፈትየያ ማለት እዩ። ሓንቲ ምሳይ ትሰርሕ ቆልዓ ኣላ፣ ተቢላ መፅያ ብቀዳማይ ምስ ሓተትኳ እዚኣ ምስ በለትኒ ሽዕኡ እዚኣ ክስታይ ገዚአ እያ ማለት እዩ። ካብ መጠን ንላዕሊ ጥዕምቲ እያ። ምስ ባዲ ስፕሬይ ገይረ ገዚአ እያ ማለት እዩ። ክልቲአን ብሓንሳብ ማች ትገብራ ማለት እዩ። ከምቲ ዝበልኩን ካብ ኩሉ ግዜ እቲ ክቡር ጨና ንገብር፣ ተሓፂብና ነብስና ዘይቲ ጌርና፣ ሎሽን ጌርና፣ በቃ እዚ ክስታይ ብሓንሳብ ምስ ገበርናዮ ሙሉእ መዓልቲ ጥዑም ጥዑም ክንጨኑ ንውዕል ማለት እዩ። ኣነ ብጣዕሚ እየ ጥዑም ጥዑም ጨና ዝፈቱ። ከምዚ ገይረ ከዓ ይእክብ ማለት እዩ። ደሓር በቃ መዓልታዊ እየ ዝገብር፣ ከምዚ ክስታይ ኣይኮነን ማለት፣ እዚ መዓልታዊ እየ ከም ገዚአዮ ሱቅ ክስታይ የብልኒ፣ መዓልታዊ እየ ዝገብር ማለት እዩ ጨና። ካልእ ከዓ እዚኣ ከዓኒ እዛ ስትሮበሪ ስኖፍሌክ ትብል ከዓ እዚኣ ከዓኒ ዋው፣ እዚኣ ከዓ ክትጥዕም መዓት እያ ጨና። እዚኣ ስትሮበሪ ስኖፍሌክስ እዚኣ ሕጂ ስክሪንሻት ግበሮ እሞኒ ድሕር ካብ ትሪኦ ኣለኽን ማለት እዩ። ስክሪንሻት ጌርክን ሽዑ ኣብኡ ምስ ከድክን ትጨንዎ ማለት እዚ ኣነ ሪኮመንድ ዝገብሮ ዘለኹ ከምቲ ኣነ ዝበልኩኽን ኣነ ዝፈትዎ ከይትፈትዎ ትኽእላ ኢኽን፣ ግን ኣነ ካብ መጠን ንላዕሊ እየ ዝፈትየዮ ማለት እዩ እየን ዝብለክን ዘለኹ። ደሓር ስክሪንሻት ካብ ናተይ ጌርክን ኣብኡ ከይድክን ትፍትንኦ፣ ደሓር እንድሕር ፈቲኽንኦ እቲ ኢልክን ካብ ብዙሕ ኣብኡ ክትጨኑ ስታይ ይኾነካ እዩ። እዚኣ ከዓ ብጣዕሚ ጥዕምቲ እያ። ማይ ጋድ፣ ካብ መጠን ንላዕሊ ጥዕምቲ እያ። ካብ ኣብኡ ኮይድክን ብዙሕ ክትፍትና እዛ ኣነ ሪኮመንድ ገበርኩልክን ስክሪንሻት ጌርክን ወይ ፅሒፍክንኦ ከይድክን ነዚ ናተይ ትፍትና። እንድሕር ፈቲኽንኦ ንሱ ትገዝኦ፣ እንድሕር ደይፈተኽንኦ ከዓኒ ካልእ ትፈትዎ ትገዝኦ ማለት እዩ። ሕጂ እታ ዳልያ ትብል ብዙሕ ሰብ ዝፈትዋ፣ ኣነ ብዙሕ ኣይፈትዋን እየ ማለት እዩ። እታ ዳልያ ትብል እታ ሓንቲ ከዓ Into the Night ትብል ከዓ ኣላ። እሳ ከዓ ብዙሕ ሰብ ፈትዋ እያ፣ ኣነ ግን ብዙሕ እያ ማለት ነናትካ ክስታይ ኣለካ። እዚኣ ግን ስትራበሪ ቤሪታት ብሓፈሻ በቃ ብጣዕሚ ፈትየ ማለት እዩ። ሕጂ እዚ ቨነላ ከዓ ፈትየ ከምቲ ዝበልኩኹም ቨነላ ኦልሬዲ ናይ ንቕድሚ ሕጂ ገዛእኹ ደረእኹኽን ኣይወዳእኹን ማለት እዩ። እዚኣ ስትራበሪ ስኖፍሌክስ ትብል ግን እዚኣ ማይ ጋድ ካብ መጠን ንላዕሊ እዚአን ሰለስተ ዝርእየክን ዘለኹ ካብ መጠን ንላዕሊ ፅቡቓት እየን። እንድሕር ክትገዝኣ ደሊኽን ሕጂ ከም ዝበልኩኽን ስክሪንሻት ጌርክን ክስታይ ግበርኦ፣ በቃ ድሓር ኬድክን ትገዝኦ ማለት እዩ። ካልእ ከዓኒ ፒንክ ከዓ ቪክቶሪያ ሴክሬት ከዓኒ ከምኡ ከዓ ፅቡቕ ድዩ ነይሩ ከዓኒ ደስ ዝብለካ ኣብዚ ግዜ ሃሊደይ ኩሉ ነገር መብዛሕትኡ ነገር በቃ ክስታይ ይኸውን ማለት እዩ። ሕጂ ኣብኡ ከዓኒ buy two get two free ነይሩ መብዛሕትኡ። ሕጂ ኣነ በቃ እዚ ክስታይ ጥራሕ እየ ገዚአ ማለት እዩ። እዚ ካብቲ ናይ ፒንክ ካብ ቪክቶሪያ ሴክሬት ይኹንስ ኣብኡ ከሎ ፒንክ ማለት እዩ። እዚ ሃኒ ድብል ማለት እዩ። ሎሽን፣ ባዲ ሎሽን፣ ባዲ ገለ መለ እየ ገዚአ። እዚ በቃ ካልእ ነይሩ፣ ካልእ ክገዝእ ክእል ነይረ ካብ buy two get two፣ ግን እዚ ጥራሕ በቃ ገዚአ ማለት እዩ። ዋ ክጥዕም መዓት እዚ፣ እዚ ካብ መጠን ንላዕሊ በቃ ጥዑም በቃ። ቅድሚ ሕጂ ላስት ይር ኣርእየክን ነይረ። እዚ ናይዚ ዝገዛእኽዎ ባዲ ስክራብ ድዩ ገለ ኣርእየክን ነይረ መስለኒ። እዚ በቃ ካብ መጠን ንላዕሊ በቃ ክጥዕም መዓት እዩ። ዋይ። ሕጂ በቃ ናቱ ሕጂ እዚ ባዲ ስክራብ እዩ። እዚ ግን ወላ ሓደ ሰብ ዝፀልኦ ዘሎ ኮይኑ ኣይስማዓኒ፣ ብጣዕሚ ክጥዕም መዓት እዩ። እዚ ሃኒ ድብል ማለት እዩ። እዚ ባዲ ስክራብ ማለት እዩ። ካልእ ከዓኒ ባዲ ኦይል ከዓ ኣብዚ ኣሎ። መጣ ባዲ ኦይል ከዓ ኣለዎ እዚ ማለት እዩ። ዘይቲ ኩሉ ብሓንሳብ እንድሕር ክስታይ ጌርካ ከዓ ካብ መጠን ንላዕሊ ብሓንሳብ እንድሕር ምስኡ ሌየር ጌርካዮ ከዓ ብጣዕሚ ጥዑም ማለት እዩ። እዚ ከዓኒ ባዲ ኦይል ማለት እዩ፣ ዘይቲ ናይ ነብስና ማለት እዩ። ሕጂ ኣነ እዚ ብጣዕሚ ስለ ዝፈተኽዎ ሎሽን ካልእ ክስታይ ገብር ክእል ነይረ፣ ግን ሎሽን ጥራሕ እዚ ጥራሕ ገዚአ ማለት እዩ። እቲ ካልእ ዓይነት ኣብኡ ዝነበረ ኣይፈተኽዎን ማለት ብዙሕ ኣይፈተኽዎን። እዚ ግን ካብ መጠን ንላዕሊ ስለ ዝፈተኽዎ ኣይኖ ከም ዝውድኦ ከዓ ፈልጥ እየ ማለት። እዚአን ገዚአ ማለት እዩ። ሕጂ ሎሽን እቲ ሓንቲ ክልተ እቲያ ባዲ ስክራብን እዚኣ ብሓንሳብ ማለት እዩ። Buy one get one free። እዚአን ከዓ ሎሽን ከዓ ከምኡ ማለት እዩ። The same እዚኣ ጥራሕ እየ ገዚአ። እዚኣ ኣይትፀልኣን ኢኻ። እንደገና ካብ መጠን ንላዕሊ ከዓኒ በቃ ደስ ዝብለካ ዋላ ዋግኡ ገለ መለ ከዓ ተፀቢኻ ተፀቢኻ ከምዚ ክኸውን ከሎ ትገዝኦ። በቃ እዚ ሕጂ ኣነ ብዙሕ ኣየፅንሓንን እዩ። በቃ ብጣዕሚ ስለ ዝፈቱ ከምቲ ዝበልኩኽን እዚ ከዓ ገዚአ መፅአ ማለት እዩ። ካብኡ ክልተ ሎሽን እዚአን ሓደ ዓይነት ሎሽን እየን ማለት እዩ። ከምቲ ዝበልኩኽን ኣይፈተኽዎን እቲ ክስታይ ማለት ካልእ ጨና ብዙሕ ክስታይ ኣይበልኩን ማለት እዩ። እዚኣ ከዓ ሳታ ባዲ ኦይል ዘይቲ ዝረኣኹኽን ብሓንሳብ ሌየር ክትገብሮ ከለኻ ፅቡቕ ማለት እዩ። ካልእ ከዓ እዚ ካልስታት ከዓ ካብኡ እየ ዝገዝእ መብዛሕትኡ ግዜ። እዚ ናይ ፒንክ ካልሲ ማለት እዩ። ዋላ ቆቢዕ ቅድሚ ሕጂ ንዓዲ ዝሰደድክዎ ከምዚ ንቁሪ ዝኸውን ቆቢዕ ማለት እዩ። ከምዚ ካልሲ፣ ከምዚ ሕሱር ክኸውን ከሎ እንድሕር ክስታይ ጌርካ ኣነ፣ ኣብ ከምዚ ሕሱር ከሎ ገዛ ድሓር ኣብ ክሰድ እንድሕር ደሊኻ ዓዲ ዋላ፣ ብጣዕሚ ደዋፅእ ማለት እዩ። ድሓር ክስታይ ጌርካ ትሰዶ ማለት እዩ። ቅድሚ ሕጂ ከምዚታት ገለ እክብክብ ኣቢለ፣ ክስታይ ገይር ብዙሕ ምሻሎ ተዋህልል ምሽ ድሓር ብሓንሳብ ትሰዶ ማለት እዩ። ኣብ ገዛኻ ተፅንሖ ኣብ ዝኾነ ግዜ ሽዑ ትሰዶ ማለት እዩ። ፅቡቕ እዩ፣ የዋፅእ ዋግኡ ሲ ዋላ እንድሕር ንዓዲ ክሰዳ ደሊኽን ሕጂ ገዚእኽንኦ ትፀንሓ ማለት እዩ። ድሓር ኣብ ጣዕመካ፣ ክስታይ ገይሮም ትሰዶ ማለት እዩ። ካልእ ከዓ ክዳውንቲ ማለት እዩ። እዚ ቱታ ከምቲ ዝበልኩ ናይ ቪክቶሪያ ሴክሬት ፒንክ እየ ዝፈቱ። Buy two get free ከዓ ነይሩ ማለት እዩ። እዚ ከዓኒ እቲ እዚ ሁዲ ቱታ ብቐዳማይ እዚ ክሩኔክ ኣርእየክን ነይረ ምስቲ ስታይል ገብር ከለኹ ናይ ኣግ፣ ምስ ኣግ ጫማ ገለ ገይረ ዝገበርኮ ነዚ ዊንተር ማለት እዩ። እዚ ከዓኒ ወላ ሓንቲ ፅሑፍ ገለ ደይብሉ ከዓኒ እዚ ማለት እዩ። ወላ ሓንቲ ፅሑፍ የብሉን፣ ግን ጥቡቕ ኣዘኒ ጠብለካ። እዚ ዋላ ጃኬት ዓብ ጌርካ ብውሽጢ ማለት እዩ። ንሕና ዓዲ በረ ስለ ዘለና ከምዚ ዝብለክን እዚ ካብ መጠን ንላዕሊ ፅቡቕ እዩ። ምስ ዝኾነ ክዝንጠሉ ትኽእል ማለት እዩ። ተደሊኻ ቡትስ ክትገብር ከለኻ ተደሊኻ ኣግ ጌርካ ገለ ማለት እዩ። ነዚ ዊንተር ኣማሙቕ ኣብለካ፣ ኣዘንጥካ ኣብለካ። ግረይ ከዓ ምስ ዝኾነ ስለ ዝኸይድ ሕብሩ ከዓኒ እዚኣ ከዓ ፒክ ገይረያ ማለት እዩ። ካልእ ከዓኒ እዚ ቱታ ከዓኒ፣ እዚ ቱታ ሕጂ ላዕልን ታሕትን እዩ ነይሩ፣ ግን፣ ንሕጂ ላዕሊ ታሕቲ ገዚአ ኣርእየክን ነይረ፣ ሻፒንግ ክሱ ኣለኒ፣ ግን ናይ ላዕሊ ጥራሕ ገዚአ ማለት እዩ። ባይ ዋን ጌት ዋን ኣብ ክንዲ ስሪኡ ክልተ ናይ ላዕሊ ገዚአ ማለት እዩ። እዚ ከዓ ክፅብቕ፣ እዚ ፒንክ ብጣዕሚ እየ ዝፈቱ ኣነ፣ ከምቲ ትፈልጥኦ ማለት እዩ። ከምቲ ኩሉ ግዜ ዝብለክን ፒንክ ሕብሪ ፈቱ እየ። እዚ ግን ፒንክ ፃዕዳ ስረ ነይርዎ፣ ግን ስረ ብዙሕ ስለ ዘይገብሮ መብዛሕትኡ ግዜ ፀሊም ሌጊንግ እየ ዝገብር ማለት እዩ። ስረ ፀሊም ሌጊንግ እየ ዝገብር። ኣለኒ ካልእ ቱታታት፣ ግን እዚ ግን በቃ እዚ ገዚአ ማለት ሓንትን እዛ ምስ ቆቢዓን እዚኣ ከዓኒ ሕብራዊት ክትኮነለይ ከዓኒ ካብ መጠን ንላዕሊ ፅብቕቲ ከዓ እዚኣ ከዓ ናይ ላዕሊ ማለት እዩ። ድሕሪ ደሊኽን ሕጂ እዚ ስረ ኣለዎ ማለት እዩ ቱታ። ኣነ ግን ስሪኦ ኣይገዛእኽዎን ማለት እዩ። እዚኣ ሒዘ መፅየ ማለት እዩ። ካልእ ከዓኒ እዚ ስረ ከዓ እዚ ፀሊም ማለት እዩ። ሕጂ ከምዚ ዋይድ ሌግ እግሩ ከምዚ ኣብ ታሕቲ እዩ ግፍሕ ዝበለ፣ ከምዚ ማለት እዩ ግፍሕ ዝበለ፣ ከምዚ እግሩ ቅጥን ዝበለ ኣለኒ ብዚ ከርእየክን እየ። እዚ ግን እዚ ከዓ ሕጂ ፋሽን እዩ ዘሎ። ምስዚ ቱታ ደርኣኹም ምስ ክልቲኡ ቱታታት ጌርካ ዋላ ኣብ ስፕሪንግ ሳመር ክትገብሮ ትኽእል፣ ዋላ ማልያ ጌርካ ንሳመር ማለት እዩ። እዚ ንዝኾነ ግዜ እንድሕር ጂም ገለ ትኸይድ ኮንካ ዋላ ዮጋ ማለት እዩ። እዚ ከዓኒ ብጣዕሚ ፅቡቕ ስለ ዝኾነ እዚ ከዓ እቲ ዋጋታቱ በቃ ፅቡቕ ክትረኽቦ ከለኻ ትገዝኦ፣ ሽዑ በቃ ትጥቀመሉ ማለት እዩ። ዲስካውንት ኩፖን ድሕር ኣለካ ከዓ ብጣዕሚ እዩ ደዋፅእ ማለት እዩ። ካልኣይቲ ከዓ ልክዕ ከምኣ ካልኣይቲ ገዚአ ማለት እዩ። ልክዕ ከምኣ ካልኣይቲ ማለት እዩ። ምክንያቱ ኣነ ብዙሕ ክስታይ ክገብሮ እየ ዝፈሽሉ፣ ንነዊሕ ግዜ ስለ ዝገብሮ መብዛሕትኡ ግዜ ከምስታት እየ ዝገብር ማለት እዩ። ንደይ ንደይ ላይፍ ማለት እዩ። እዚ ከምታት እየ ዝገብር። ሶ እሲአን ክልቲአን ኣምፅአ፣ ቆልዑት ውጭ ኣለዋ ኣብ ላዕሊ። ሕጂ ካልእ ከዓኒ እዚኣ ከዓ እዚኣ ሌጊን ከዓ ሳልሰይቲ ማለት እዩ። ካልእ ሌጊን ከዓኒ እዚኣ ከዓ ሒዘ መፅአ ማለት እዩ። ብጣዕሚ ፅብቕቲ፣ ፅቡቕ ማለት ከምቲ ዝበልኩኽን ሉሉለሚን ሌጊን ኣለኒ፣ ግን ከምዚ ናይ ፒንክ ናይ ቪክቶሪያ ሴክሬት ክስታይ ኣይኮነን። እዚ ከብድኻ እንድሕር ኣለካ ከብድኻ ሕዝ ዘብለካ ኮምፎርተብል ከዓ ማለት እዩ። ሙሉእ መዓልቲ ጌርካዮ ክስታይ ዘይገብረካ ማለት እዩ። ሶሪ ቆልዑት ፃወታ ስለ ዘለዋ ውጭጭ ኣለዋ። ከም እዚአን ሒዘ መፅአ ኣለኹ ማለት እዩ። ካልእ ከዓኒ እዛ ኣብዛ ናይ ሜክኣፕ ደርኣኹኽን ቪድዮ ማለት እዩ። ቅድሚ እዚኣ ከዓኒ ሜክኣፕ ከመይ ጌርካ ከም ዝግበር ኣርእየና ገለ ኢልክና ነርክን። ሓደ መዓልቲ ከርእየክን እየ ኩሉ ተሓታኒ ማለት እዩ። ቢዚ ስለ ዝኾንኩ ኣብ ሰሙን ኣትሊስት ሓደ መዓልቲ ክልተ መዓልቲ ፖስት፣ ሓደ መዓልቲ ፖስት ገብር፣ ሓደ ሓደ ግዜ ከዓ እንድሕር ጥዒምና ከዓ ክልተ ግዜ ገብር ማለት እዩ። ኩላትክን ተሓታኒ በብግዜኡ ክስታይ ገብሮ ክፍትን እየ። ምክንያቱ ምስ ቆልዑት ስራሕ ከዓ ስለ ዝሰርሕ ከዓ ካብ መጠን ንላዕሊ ቢዚ እየ። ግን በቃ ከርእየክ ክፍትን እየ። ኣነ ተማሂረ ገለ ኣይኮንኩን፣ ሜክኣፕ ባዕለይ እየ ተላሚደዮ ማለት እዩ። ግን ከምዚ እንድሕር ብሓንሳብ ኣነ ድኽእሎ ክካፍለክን ፀገም የብለይን፣ ከርእየክን ይኽእል እየ ማለት እዩ። ኣብ ዝኾነ ግዜ ማለት ቀሊል እዩ ድብል ሜክኣፕ ትምህርቲ ገለ ኣይኮትኩን፣ ግን ንዓይ ዝኸውን ኣብ ባዕለይ ክስታይ ድበልኮ ማለት እዩ። ከመይ ከመይ ጌርካ ከም ዝግበር እቲ ካንቱራት፣ እቲ ገለ መለ፣ እቲ ፓውደር ደርኣኹኽን፣ እቲ ብላሽ ገለ መለ ሓቂኽን ኢኽን ከርእየክን እየ ማለት እዩ። ሃይላይት ገለ ከመይ ጌርካ ከም ዝግበር ንሕር ብዙሓት ኣሕዋተይ ዘይትፈልጦ ኣለኽን ማለት እዩ። ከምዚ ኣነ ሕጂ ኣይፈልጦን እየ ነይረ። ካብ ክስታይ ብጣዕሚ ሜክኣፕ ስለ ዝፈቱ በቃ ካብ ዩቱብ ተማሂረ ገለ ገለ ማለት እዩ። ወላ ኣብ ዓዲ ከዓ ኖርማል ሜክኣፕ ካብ ባዕልና ንገብር ነርና ማለት እዩ። ከርእየክን እየ። ሓደሽቲ እንድሕር ኣለኽን ሳብስክራይብ ግበራ ፕሊዝ። ላይክ ከዓ ግበርኦ። እንዳረኣኽንኦ ከለኽን ከዓ ላይክ እንድሕር ጌርክንኦ ከዓ ብዙሕ ሰብ ሪኡ ንኩላትና ጠቅም ማለት እዩ። ንዓይ ጠቅም፣ ነቲ ሰብ ከዓ ብዙሕ ነገር ምሃር፣ ፅቡቅ ፅቡቅ እየ ደምፅእ። እሱ ፅቡቅ ኩላትና ከዓ ብሓንሳብ ንተሓጋገዝ ማለት እዩ። እቶም ኩሉ ግዜ ላይክ፣ ኮመንት፣ ሸር ትገብሩ ኢኻ ካብ መጠን ንላዕሊ እየ ዝፈትወክን። ናይ ብሓቂ በቃ ፖዚቲቭ ዝኾንክን ኣሕዋተይ ማለት እዩ። ብጣዕሚ እየ ዝፈትወክን፣ የቐንየለይ። ናይ ሎማዓንቲ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።